لك أجنت كان لسمك كل سجل لك زلك سجد كل برك ولك يتكنى كل لسان أنت وتعملك مالك توجه جاسون قص عملك أنت لكل زسكا ولو كل عزنا بسنة واك النبك مهارنا كل سؤال كان زي بلا أنت مسسوا تصلي كما زولوا قدوس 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 እግዚአብሔር أملاخنا زنبر كان زلخان كل حليف قادم ما أنزل عالم تنبر أملاخنا كمسراق سام عرب كاب سمين كسعد أبو بسم كان زل عالم تمسكن يكون ناب قدوس بتخاخك كابيتنا نصلوتنا مسجانا من مهل العسل إذا أخاف كنا كبر مسكانا نأخيكون نصلي صلوتنا مهلا مهلا دم أملاخنا أبقى مخاك بولقبر لنا سخا سميع خام عز قرر محرز زورد كل خناتاتنا دم عز صبغ زلوت كبر لنا بركات عدينا قد سرنجل مريم كفلنا الزمن دم أملاخنا نحنا نحدث له نحنا بتحساس بانا نلوت له كاب عميلهم بمنفس النحية اللي قبر لنا كاب قدس يوحنس متمك بركات رديت كفلنا بشنك مكرة أب حزن أب حمام أب سنات أب بيت مأسرتي أب جوك أنا زلوا كلهم دم أملاخنا كم تزد يوم قركاب صحلنا أب سماياتنا برابونا سمكاي قدس من قصات مصاف واد كام تاب سمايكم دم أمدريكون عائلة مقبنا لما هبنا نحنا نزبدلنا بدلهم كم زحدقنا لهم بدلنا نعوسانا ندقلنا كفادحنا ننبر فتنا يتأتونا من قسن حيل كبر نزل على منات كاين ما أمين أوزت يا مريم بنا قدس قبريل ملا سلام تا سلام لك الله وحنا غدن قليخ بشقاخو ندن قليخ هذا إجابير صباحت قويتا سراوي سلام لك الله نسغي كابعا نسبرغتي غفرة كرسخون بركم تسقى إجابير مساقين وفسيت دسغلكي هاتيات ناصر يلنا نفت ودخي يذكر سوس من تانا حرات لمن لنا أمين نفتحه ويسرق جينا لكن مداني يذكر سوس كان يقا ناصر هاتيات دمساتيا بسول لورو كساتي برهان أنتم أوية قناة وعيدية قناة روان سارق وسنات ببسمكم كنو فتانون تعاني يرسيون نسكلون سمات زيو مهارن كرسوس مال عسر تالتا زيو مهارن كسوس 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 زي مهرنكسوس زي مهرنكسوس زي مهرنكرسوس كمون بنت اجزيتنا مريم مهرنكرسوس مال عصر تغلتي بنت اجزيتنا مريم كرسوس بنت اجزيتنا مريم كرسوس بنت اجزيتنا مريم مهرنكرسوس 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 إذا سعزيا من بار سجاج ويتنا يذكر سسمى قبرنا فسمت ساعات معلتن إياه كم وندك عسام سال مسل زغنا كم ودعت جزيع المسب تغصر ناي مسجانا صلوت سناي نجر نزجبر لنا يقرب على زياب هربون قويتنا أملقنا مدحنا يذكر سدنا مسكون لنا سويرنا ردينا نحلونا نقربنا تقبلنا تمعربنا هناك ساعات جاونا بسحنا أجوم بزعد السعلة زيان بقول زماني وتنام بفسم سلام كلونا كل نزح زيابير ملخنا لمن لنا قويتنا جابير كل تحزبون قويتنا ملخنا مدحنا يذكر سس لألو كل قبرنا من تقول قبرنا وشغل قبرنا مسكنك كلنا سلا سور كنا زرد أخنا زحل خنا نوخنا وسلا زقرب كنا تقبل كنا سلا زعو كنا زتنا خنا ساعات جاون سلا زبص خنا نمسكنك وقويتا يقرب لنا ومفكر سب سلا زل منك أخم حرت كون لنا نزعد السعلة زيان كل زمن وطنا أخاب مفراب بفسم سلام كم فسم هبنا كل قناة كل مكران حب نقول نزغني كل قبر سيطان مخرخف على السبات من على الفلان أقويتا كبيرحل كاب كله حزب خاون أرحل كاب زريا زقدس وتازون أرحل نتعمل زعيشن أزلنا تمن كبتن كل حال سلام كرق سلطان زحب كنا نسخاهم كاب كل خفعد احنا نبال عنا برنا فتنايتت ونا حلو دخاق ويتنام لخنا مدحنا يسكرسس من تفقر سبيل بزقور محرتن قلتان مساها مع رمحوهم زغنا منفس كل سن سقانا صنعتن كبرن بؤذل لك على من كل سعان زل علم عالم امين نين الصحا مزمور حمسان حدن واملاك مسالخ محرني كم تعبير غاب سايد امسس كواساي صبيك حسبني كب حتياتي ناتريني انا ابساي فلت علقمو حتياتي كل جزيب كلمه بزربا خاص عادق فردخان صون كاتركب سعنن اخاطر يبدلكم اب قدمي خاكاي غوركم نوبا بسات ولدكم نيكا بحتيات تنستني نانا حق اوش تخاطرلي ابحو انت مهارني انت صارت سمع زاصريني كبرت كصودو صبني تنصقت كتكاينا سمت حقوساس بعتان حقوسنا اسمعني كزكا حتياتي كبلو بزلا ابساي دمسسو واملاك صوري لي بفطر لي صنو منفس كاوش تحدث كابغت كاي دربيني عقوس مدحان كامل سلي بفقادنيا منفسو ندقفني مقد خان منفس عمرم إيه
حتى أنا بخاكم لسيم وأملخ مدحني كعبدا دم نقفني لسانين صدق حالر كتب له إياه ويتها أفي مسكانا خنا جرس خنا في كفت مسوات بهب لكاني تزيكون اسمه أوروب الكانيري مسوات مرارة تقولي خمو مسوات أملخ صور منفسيو وأملخ نصورون كنت البيت ونغنيها نسيم سق خاصة نايق ور الله مكاتي أتي يرسالهم نداء شو مسوات صدق بزحر مسواتي بملو مسوات بحكم لك أيو شو أم مسوي خارح خورب الكايم هللويا صلت كزي دقاس نكرسن نغسين أملخين مسكان أقرب له حتيك حد قال لك لمنو مزمور 130 وأግዚአብሔር ካብ ዓሚቕ ናባኻ ኣወሆ ወይታዬ ድምፀይ ስማዕ ኣእዛንካ ናብ ድምፂ ምህልላይ የቕልባ ወእግዚአብሔር ኣበሳን ተተቋጻጸርካስ ወይታዬ መን ደው ክብል እዩ ግና ከምእንቲ ክፈርኻ የቕሬታ ምሳኻ ኣሎ ንእግዚአብሔር ጽበ ነፍሰይ ትጽበላ ብቓሉ እውን ተስፋ ገብር ኣለኹ ሓልፋቶም ወጋሕታት ጽበየ ሓለውቲ ወሓልፋቶም ወጋሕታት ጽበየ ሓለውቲ ነፍሰይን እግዚአብሔር ትጽበዮ ኣላ ሳህሊ ኣብ እግዚአብሔር ብዙሕ ምድሓን ከኣብዩ እሞ ወእግዚአብሔር ወእስራኤል ንእግዚአብሔር ተጸበዮ ንሱ እውን እስራኤል ካብ ኩሉ ኣበስኡ ኸድሕነ እዩ ሃሌሉያ አሜን ሃሌሉያ مزمور 131 لبي يتعب وእግዚአብሔር ልበይ አይተዓበየን ኣዒንተይ ከዓ ልዕል ኣይበላን ኣብ ዓብይን ዘይስተውዕሉን ነገር ኣይመላለስን ንነፍሰይ ኣህዳእክዋ ስቕ ኣበልክዋ ከም ጡብ ዝሓደገ ህፃን ኣብ ኣቕፎ ኣዲኡ ነፍሰይ ከምቲ ጡብ ዝሓደገ ህፃን ኣባይ ከምኡ እያ ኣታ እስራኤል ካብ ሕጂ ንዘለኣለም ብእግዚአብሔር ተስፋ ግበር ሃሌሉያ ወእግዚአብሔር ንዳዊት ኩሉ መከራኡ ዘክረሉ ንሱ ንእግዚአብሔር ከም ዝመሃለ ቦታ እግዚአብሔር መህደሪ ነቲ ናይ ያዕቆብ ስልጡን ክሳእ ዝረክብሲ ብሓቂ ናብ ድንኳን ቤተይ ኣይኣቱን ኣብ መንጸፍ ዓራተይ ኣይድይብን ንእንተይ ድቃስ ንኸበሮ ዓይነዩን ሰለምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም እተመባጽአ ዘክረሉ እንሆ ብዛዕባኣ ኣብ ኤፍራታ ሰማዕና ኣብ መሮር ያኣር ረኸብናያ ናብ ማህደሩ ነእቶ ኣብ መርገጽ እግሩ ንስገድ ወእግዚአብሔር ንስኻን ታቦት ሃይልኻን ተንስእ ናብ ቦታ ዕረፍታ ትኻንዓ ካህናትካ ጽድቂ ይልበሱ ቅዱሳንካ ድማ ዕልል ይበሉ ምእንቲ ዳዊት ባርያኻ ኢልካ ገጽ ግቡእኻ ኣይትምለስ እግዚአብሔር ንዳዊት ካብ ፍረ ከርስኻ ኣብ ዙፋንካ ኸቐምጥ እየ ውሉድካ ኪዳነይን ነቲ ዝምህሮም ምስክረይን እንተሃለዉ ውሉዶም ድማ ኣብ ዙፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ ካብኡ ኣይክርሕቕን እዩ እግዚአብሔር ንጽህዮን ሃሪዋ እሞ መህደሪኡ ክትከውን ብሃጋ እዚኣ ንሓዋሩ መዕረፊተ እያ ብሂገያ እየ እሞ ኣብዚኣ ክነብር እየ ንሲሳያ ኣጸቢቐ ክባርኾ ንድኻታት አንጌራ ከጽግቦም እየ ንካህናታ መድሃን ኣከልብሶም እየ ቅዱሳናኻ ብሓጎስ እልል ክብሉ እዮም ኣብ ኣቀር ንዳዊት ከብቁል እየ ንቁብኤ መብራህቲ ኣዳለኹ ንጸላእቱ ነውሪ ከልብሶም እየ ኣብ ልዕሊኡ ግና ዘውዲ ከንጸባርቕ እዩ ሃሌሉያ So good or was so pleasant. As for brothers dwelling together, it is as ointment upon the head that came down upon the beard of Aaron, that came down to the fringe of his clothing, as the dew of Hermon that comes down upon the mountain of Zion. For there the Lord commanded the blessing and the life forever. Amen. Alleluia. مزمور 134 أتم بليت أبيت إግዚአብሔር እትቆሙ ኩልኹም ባሮት እግዚአብሔር ንእግዚአብሔር ኣመስግንዎ ኣብ መቕደሱ ኣእዳውኩም ኣልዒልኩም ጸልዩ ንእግዚአብሔርካ ኣመስግንዎ ሰማይን ምድርን ዝገበረ
እግዚአብሔር ካብ ጽዮን ይባርኽኩም። ሃሌሉያ አሜን ሃሌሉያ። መዝሙር 137 ኣብ ጥቓ ርባታት ባቢሎን ተቐመጥና ንጽዮን ምዘከርና በኸና መሰንቀታትና ኣብቲ ኣብኣ ዘሎ ዕቦላ ሰቐልና እቶም ዝማረኹና ናይ መዝሙር ቃላት ካባና ደለዩ እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጐስ ለመኑና ከመይ ገርና እሞ መዝሙር እግዚአብሔር ኣብ ምድሪ ጓና ክንዘምር ኢየሩሳሌም ተረስዐክስ የማነይቲ ዲደይ ትረስዓኒ እንተዘይዘኪረክን ኢየሩሳሌም ከዓ ሓለፋ ኩሉ ሓጐሰይ እንተዘይገረያስ መልሓሰይ ኣብትን ሓገይ ትጣበቑ እግዚአብሔር ነቶም ኣፍርሱ ክሳዕ መሰረት ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣጥቕጥዓኑ ዘለኩ ጓል ባቢሎን ሕነት ዝገበርክና ዝፈድየክ ምስጉን እዩ ህፃናት ክሒዙ ኣብ ከውሒ ዝጭፍልቆም ምስጉን እዩ ሃሌሉያ አሜን ሃሌሉያ መዝሙር 138 ብምሉእ ልበይ የመስግነካ ኣብ ቅድሚ ኩሉ ኣማልኽቲ ምስጋናኻ ዝምር ንቓልካ ሓለፋ ኩሉ ስምካ ዓቢኻዮ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካ እውን ስለ ሳህልኻን ሓቅኻን ኢለ ከመስግነ እየ በታ ዝፀዋዕ ኩላ መዓልቲ መለስካለይ ኣትባዕኻኒ ንነብሰይ ኣበርታዕኻያ ጎይታየ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚኣብሔር ዓብዪ እሞ ብዛዕባ መገድታት እግዚኣብሔር ክዝምሩ እዮም እግዚኣብሔር ልዑል እሞ ንትሑት ይርዮ ንዕብይ እውን ካብ ርሑቕ የለልዮ ብማእኸል መከራ እኳ እንተኸድኩ ንስኻ ሕያው ትገብረኒ ኢድካ ኣብ ኩራ ጸላእተይ ትዝርግሕ የማኒት ኢድካ እውን ተድሕነኒ እግዚአብሔር ክፍጽመለይ ጎይታየ ጸጋኻን ዘለዓለም ይነብር ንተግባር ዕዳውካ ይትሕደጎ ሃሌሉያ አሜን ሃሌሉያ Psalms 140. O Lord, I have cried to you. O Lord, I have cried to you. Hear me and attend to the voice of my supplication. When I cry to you, let my prayers be set forth before you as incense, and the lifting up of my hands as an evening sacrifice. O Lord, set a watch on my mouth and a strong door for my lips. Do not incline my heart to words of evil, to employ excuses for sins with men who work iniquity, and I shall not agree with their choices. The righteous shall chasten me with mercy and reprove me, but do not let the oil of the sinner anoint my head, for yet my prayer also is in their pleasures. Their mighty ones have been swallowed up near the rock. They shall hear my words, for they are delightful. As a lump of earth, they are broken upon the ground. Their bones have been scattered at Hades. For my eyes are to you, O Lord, I have hope. And you do not take away my soul. Keep me from the snare which they have set for me, and from the stumbling blocks of those who work iniquity. Sinners shall fall by their own net. I am alone until iniquity passes by. አሜን ሃሌሉያ መዝሙር 142 ብዓውታ ናብ እግዚአብሔር እውይ ብድምፀይ ናብ እግዚአብሔር እምህለል ኣለኹ ጓሃይ ኣብ ቅድሚኡ ኣኽዑ ሽጋረይ ኣብ ቅድሚኡ እነግር መንፈሰይ ኣብ ውሽጢ ምስ ማህመነይ መንገደይ ፈለጥካ ኣብታ ዝሓለፋ መንገዲ መፈንጥራሕ ኣብኡለይ ኣብ የማን ጥምት እሞ ርአ ዝፈልጠኒ የልቡን ምዕቆብስ ኣንኩ ንነፍሰይ ግዲ ዝገብረላ የልቡን ዎ እግዚአብሔር ናባኻ እወይኹ ንስኻ ምዕቆብየ ኣብ ምድሪ ህያዋን ግደይ ኢኻ ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ ሓይሎምኒ እዮም እሞ ካብ ሰጎጎተይ ኣናግፈኒ ንስምካ ከማሱስ ንነፍሰይ ካብ ማእሰርቲ ኣውፃእያ ሰናይ ክትገብረለይ ኢኻ እሞ ጻድቃን ክኸቡኑ እዮም ሃሌሉያ መዝሙር 146 ሃሌሉያ ነፍሰይ ንእግዚአብሔር ኣመስግኒ ብህይወት ከለኹ ንእግዚአብሔር ከመስግኖ ክሳዕ ዘለኹ ንኣምላኺ ክውድሶ እየ በመሳፍንቲ በቲ ከረድእ ዘይከኣለ ወዲ ሰብ ኣይትወከሉ ትንፋሱ ይወፅእ ናብ መሬት ይምለስ በታ መዓልቲ እቲኣ ሓቐኑ ይጠፍእ ኣምላኽ ያዕቆብ ረድኤቱ ተስፍኡ ኣብ እግዚአብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባህርን ኣብኡ ዘሎ ኩሉ ዝገበረ ንሓቂ ክሳዕ ዘለዓለም ዝህሉ ንጥቑዓት ፍትሒ ዘውፅኣሎም
ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም። እግዚኣብሔር ንእንቲው እውራት ይኸፍተን። እግዚኣብሔር ንዝድነኑ የቕንዖም። እግዚኣብሔር ንጻድቃን የፍቅሮም። እግዚኣብሔር ንሰደተኛታት የዕቁቦም። እግዚኣብሔር ንዘክታምን መበለትን ይኣልዮም። ንመገዲ ረስያን ግና ይጠዋውያ። እግዚኣብሔር ንዘለዓለም ይነግስ። ወፅዮን ኣምላክ ንውልድ ወለዶ ይነግስ። ሃሌሉያ። መዝሙር 137 147 ንእግዚኣብሔር ኣመስግንዎ፣ ንእግዚኣብሔር ኣመስግንዎ። ንኣምላኽና ብመዝሙር ምውዳስ ሰናይ እዩ። ንዕኡ ምምስጋን ጥዕሙን ግቡን እዩ። እግዚኣብሔር ንኢየሩሳሌም ከም ብሓድሽ ይሃንፃ ኣሎ። ነቶም ኣምርኮ ዝነበሩ ህዝቢ እስራኤል ይመልሶም ኣሎ። ነቶም ልቦም ዝተሰብረ ይፍውሶም፣ ነቑሳለም ይዝንን። ብዝሒ ከዋኽብቲ ዝመደበ ንሱ እዩ። ንኩሎም በብስሞም ይጽውዖም። ኣምላኽና ዓብይን ሓያልን እዩ። ጥበቡ ወሰን የብሉን። እግዚኣብሔር ንትሑታት የርእሎም፣ ንኹፋት ሰባት ግና ኣብ ምድሪ ይድርብዮም። ንእግዚኣብሔር መዝሙር ምስጋና ዘምሩሉ፣ ንኣምላኽና ብመሰንቆ ውዳሴ ዘምሩሉ። ንሱ ንሰማያት በደመና የጐልብቦ፣ ንምድሪ ዝናም የዝንመላ፣ ኣብ ኣኽራን ሳዕሪ የብቁል። ንሱ ንእንስሳ ምግቢ ይሂቦም፣ ነቶም ናብኡ ዝምህለሉ ጫዋዊት ኮኻት ከዓ ምግቢ ይሂቦም። እግዚኣብሔር ንሓያል ፈረስ ኣይብጎም፣ ብንፉዓት ሰራዊት ኣይሕጐስን። በቶም ዝፈርህዎን ብምሕረቱ ተስፋ ዝገብሩን ግና ይሕጐስ። ኦ ኢየሩሳሌም ንእግዚኣብሔር ኣመስግን እዮ። ኦ ጽዮን ንኣምላኽ ክወድስ እዮ። ከመይ ንሱ ንመሃርሃር መዓጽኺ ዘጽንዕ ንህዝብኺ ዝባርኾም እዩ። ኣብ ወሰናትኪ ሰላም ይገብር፣ ብዝበለጸ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ እቲ ዝበሎ ድማ ቐልጢፉ ይፍጸም። ንበረት ከም ጡብ ይዝርግሖ፣ ንኣፀሓይታ ከም ሓሙኽሽቲ ይብትኖ፣ ንበረት ከም ጸጸር ይድርብዮ። ኣብ ቅድሚ እቲ ንሱ ዝሰደቕ ርቕኸ መን ክቐውም ይኽእል? ሽዑ ይእዝዝ እሞ እቲ በረድ ይመክኽ፣ ንፋስ የንፍስ እሞ ማያት ይውሕዙ። ትእዛዙ ንህዝቡ ስርዓታቱን ሕግታቱን ንህዝቢ እስራኤል ሃበ። ንኻልኦት ኣሕዛብ ከምዚ ከቶ ኣይገበረሎምን፣ ንሳቶም ንሕግታቱ ኣይፈልጥዎን እዮም። ንእግዚኣብሔር ኣመስግንዎ። ሃሌሉያ አሜን። መዝሙር 148 ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስገናኦ፣ ኣቶም ብርሃት ከዋኽብቲ ኣመስግንዎ። ኣቶም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ዓዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለመ ዓለም ኣቆሞም፣ ዘይሓልፍ ሕጊ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓምቆን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይታ ኣዋምን ጽሕድታትን ኩልኹም፣ ኣራዊትን ኩላትኩም፣ እንስሳን ለመም እትብሉን፣ ነፈርቲ ኣዕዋፍን፣ ነገስታት ምድርን ኩላትኩም፣ ኣሕዛብን መሳፍንትን ኩላትኩም፣ ፈረድቲ ምድርን፣ ኣጓዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ። ግርሙ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ። ንህዝቡን ቀርና ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል ዝቐርቦ ህዝቢ የመስግኑሎ። ሃሌሉያ አሜን። ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ብኢየሩሳሌም ስሙን ዝበሃል ሰብኣይ ነበረ። ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤሉ ንጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕፃን ከም ስርዓት ክገብርሉ ምሳተው ስሞን ድማ ኣብ ኢዱ ሓቆፎ ንኣምላኹም ከም ዝናበለ ባረኾ። ወጎይታይ ነቲ ናዛብ ምግላጽ ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ መድሓንካ ዓይንተይ ካብ ርኣያስ ሕጂ ከም ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚአብሔር ኣምላኽ ይኹን ኣሜን። ኣብ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ለምን ኩሉ ሰዓት እንሰግደልካ ኣሎና ኣሜን። Behold, I am about to stand before the just judge, terrified and trembling because of many sins. For life's bad pleasures deserves condemnation, but repent all my
my soul, so long as you dwell on this earth, for inside the grave does not praise, and that no one remembers, neither hates. Does anyone give thanks? Therefore, arise from the slumber of laziness and entreat the Savior, repenting and saying, God, have mercy on me and save me. መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነበር እንተዝኸውንሲ ነፍሰይ ንፅር ዝኾነ ምክንያት መሃለወኪ ነይሩ ግን እቲ ፅዩፍ ዝኾነ ተግባራት ግን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ እትህብዮ መልሲ ኦ ክርስቶስ ኣምላኸይ በቲ ኣብዚ ዘፍርሕ ፍርድኻ እስንብድ ነቲ ዘለኣለማዊ ፍርድኻ እምብርካኽ በቲ መለኮታዊ ነፀብራቃዊ ብርሃንካ እንቀጥቅጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይቅዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኹ ኦ ኣምላኽ ኣነ ገበነኛ እየ እሞ ይቕረ በለለይ እብል ኣለኹ ይእዘኒ ወዘልፈኒ ወለዓለም ዓለም ኣሜን ኦ ንጽሕቲ ድንግል ናብ ባርያኺ ትቕልጡፍ ጽላል ረድኤት ክዘርግሒ ነቲ ኣብ ህልናይ ከም ማዕበል ዝገማጠል ክፉ ሓሳባት ካባይ ኣርሕቕዮ ነታ ህምምቲ ነፍሰይ ብኸንቱነት ኣዝዩ ሃለዋት ኣጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ ምክንያቱ ንስኺ ከኣሊትን ምህረት እትልምን ኣላይት ኣደኒኺ ኣደ ምንጭ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን ኦ ጎይታ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ እንኳውን ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዕንቲ ኩሉ ንዓኻ ይጽበይ ኣለዋ ንስኻ ከዓ ኣብ እዋን ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብ ዝዓሌት እዚ ንዘለኣለም ተድሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይን ተግባር ኢትካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ ኦ ጎይታይ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ ጽልእ ኣለኹ ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብርካ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብቶም ኩናዓት ልቢ ትምጻእ ጸጋን በረኸትን ምስጋናን ብሓቅናትካ እዩ ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ዓለም ኣሜን ኦ ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ኣዘንቱ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ተንጽአ ብምስጋና ናብ ሰማያት ዝዓረገ ኣብ የማን ኣቦ ተቐመጠ ኣብ ሕያዋን ሙታንን ክፈርድ ከም ብሓድሽ ክመጽእ ጎይታ መሐረና ምስጋና ንኣቦን ንወድን መንፈስ ቅዱስን ለምን ኩሉ ሰዓት ንዘለዓለም ዓለም ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ ኣበስ በደልና ይጸብጽበልና ኦ ጎይታ ኣበሳና ይረበለልና ኦ ጎይታ ንሕማት ዝኻብ ፀሓየሞም እንትትቅድስም ካልካ ፈውሶም ኦ ጎይታ ነቶም ዝመቱ ቦታትና ነዴታትናን ኣሕዋትና ንሓትናን ከዓ ነፍሰ ማዕረፍ ኦ ካብ ሓጢያን ንጹህ ዝኾንካ ጎይታ መሐረና
وخاب حاتيا نصزخون كاقويتا ردعنا لما ننفع تقبلنا كبر المسقانا بفصم عرقن قدسنا نعخاي قبا أمين أقويتا محرنا أقويتا محرنا أقويتا بارخنا أقويتا بقعات قبرنا مسقانا غمزيلنا غنسلب سمايات نبرابونا سمكاي كدس من قصات فقال كام طاب سمايكم دمان بريكون علتنا قبنا لما هبنا نحن نزبدلنا بدلنكم دحرقنا لهم بدلنا نوسانا ندقلنا وقعدنا فتنا يتأتونا من قسين حايلين كبرن نزل علم نتكاين مأمين عوزت يا مريم أنا قدوس قبريل ملا سلامتا سلام لك اللقو وحنا غدن قليقي شقاقو ندن قليقي علي زابير صباط قويتا سراوي سلام لك اللقو السغي كابان السبرغتي غي فركر صوم برغي ومل تساقا زابير مساقي وقوف السلط داس بالكي حاتياتنا صريلنا نفتو ودخي يسوس كريستوس من تانا محرات لمن لنا آمين. Hail to you, hail to you. We ask you, O Saint full of glory, the ever-Virgin, the Theotokos, the Mother of Christ. Lift up our prayers unto your beloved Son, that he may forgive us our sins. Hail to the Holy Virgin who has brought forth unto us the true light of Christ our God. Ask the Lord on our behalf that he may have mercy on our souls and forgive us our sins. O Virgin Mary, the Holy Theotokos, the faithful advocate for all mankind, intercede on our behalf before Christ whom you bore, that he may grant us the forgiveness of our sins. Hail to you, O Virgin, the right and true Queen. Hail to the pride of our race who bore to us Emmanuel. We ask you to remember us all our faithful advocate before our Lord Jesus Christ, that he may forgive us our sins. مأتوي ጸሎተ ሃይማኖት ኦ አዲ ሐቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲተ አምላኽ መድሕን ዓለም ስለ ዝወለድክልናን መጺኡ ኸ ነፍስና ስለ ዘድሓንናን ነመስግነኪ ኦ ጎይታና ንጉስናን መድሓኒና ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት ተኽሊሎም ንጻድቃን ዕልልታኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለከቱ ስሉስ ቅዱስ ነብስር نسجدلن نخبرن أو قيتا محرنا أو قيتا محرنا أو قيتا بارخنا آمين ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር አብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዲ ኣብ ዋህዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምሳብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድህነትና ካብ ሰማያት ዝወረደ በመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ሞታንን ክፈርድ ብኽብሪ ክመጽእ እዩ ንመንግስቱን መወዳእታ የብሉን ጎይታን መህወይን ብዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሓዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንህድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዓለም ዝመጽእ ህይወት ተስፋ ንገብር አሜን ያው ጎይታ ጸሎትና ሰሚዕኻ ሓጢአትና ሓደገልና ክሪያ ላይሶን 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 ክሪያ ላይሶን
Krealaison, krealaison, krealaison. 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 Krealaison, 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 krealaison. krealaison, krealaison. Krealaison, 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 krealaison. Krealaison, krealaison. ቅዱስ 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 እግዚአብሔር ጐይታ ሰራዊት ሰማይን ምድርን ብኽብርኻን ብልክስኻን ምሉኣት እየን። ኦ ንኹሉ እትመልኽ እግዚአብሔር ኣቦ መሓረና። ኦ ጐይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቀትናን ዘይካኸረዳ የብልናን። ኦ ኣምላኽ ኣባና ሕደር ንበደልና ይቕሬታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግብድን ዝኾነ ሓጢኣትና ምእንቲ እቲ ኣብ ልዕለና ስመ ቅዱስ ስምካ ኢልካ ኦ ጐይታ ይቕረ በለልና። ኦ ጐይታ ከም ምሕረትካ ደኣ እምበር ከም ተግባርና ኣይኩን። በከመ ምሕረትከ በከመ ምሕረትከ አምላክነ በከመ አበሳነ በከመ ምሕረትከ አምላክነ በከመ አበሳነ ጌታ ብኩዓት ግብረና ምስጋና ባንዚልና ክንጸልብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ኣብ ምድሪ ናይ ዕለት ዕለት መግብና ንመሃበና በደልና ንዕሳና እንደገና ክባርና ረፍትና ይትትወና መንግሥትን ሓይልን ክብርን ዘለዓለም ናትካይና ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ንቀልኩ እና በደንገሊኸ ብስጋ ደንገሊኸ እግዚአብሔር ሰባት ጐይታ ሰራዊት ሰላም ለከለኹ ንስበካ ኣንስቲ ብርትሪ ፍረ ከርስኦም ጉልበዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪልና ናፍቲ ወድኺ ኢየሱስ ክርስቶስ ምሕታኑ ምሕረት ለምነልና ናይ ንስሓ ጸሎት ኦ ጐይታ ኣብዛ መዓልቲ እዚኣ ኣብ ቅድሚኻ ኣብ ተግባርኩም ብቓል ብሓሳብ ይኹን ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓርቐና ንሕደገልና ኦ ኣምላኽ ብሰላም ክንሓድር ሰላም ኣብ ዘይተሃበልና ኣብዛ ናይ ድቃስ ግዜና ካብ ኩሉ ጭንቀትና ጻግበረና ካብ ኩሉ ክፋኣትን ካብ ኩሉ ፈተና ጸላእን ክህልወና ከዓ ናይ ሰላም መልኣክ ካልኣኽልና ጸጋን ብርህራይን መፍቀር ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓናን ኢየሱስ ክርስቶስ እቲ ብውን ምስኡን ክብርን ውዳሴን ግርማን ዘለካ ማዕሪኻ ዝኾነ ዋህቦት መንፈስ ቅዱስን ምስጋና ይግባእካ ሕጂ ንዘለዓለም ዓለምን ኣሜን። ተሕነፍሲ ወከፍ ሰዓት ዝጽለ ጸሎት ኦ ጐይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላኸ ርሕሩሕን ነቶም ኣነ ዝቐደመዮም ሓጢአተኛታት ትምሕር ንሓጥብ ንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ብኩሎም ናብ ድሕረን ትትቕድም ኦ ጐይታ ኣብዛ ሰዓት እዚኣን ኣብ ኩሉ ሰዓታት ልማና ተቐበል ህይወትና ቃናዓልና ትእዛዛትካ ንገብር ምርሓና መንፈስና ቀደስ
حساباتنا أنس سجانا حساباتنا ننس تمنيتنا مسمار حمامنا فوز حتياتنا حدا قلنا كاب كل خفو حسابا سكات تنبرد عنا بلونا نكون أقابود سان ملاقت حلونا ناوهدت إمنت كان مرحمتي نابت زي مرمرن زي وسنة فتت كان بس حد لنا نسران زل عالم بروخيخا أمين أوغيتا بقعات قبرنا مسكانا غمزينا خنصلي أب سمايات تنبر ربنا سمكاي قدس منقصات مفاف وأركان طاب سماي قبرنا ندريكون نقرانا على معبنا بدلنكم تحرقنا الله بدلنا نسانا ملقنا أقفات من النمبر فتنا يتطولنا نقصنا فايدا كبرين زل على من الكائبة أمين أوزت يا مريم نقدس لمنا سلامتا سلام لك بحنا قدن قدن بسيقا أدى إجابة تباوت كويتا سنوي سلام لكم نسبيك أبعان السبرغتي غي فاكر سوم أو ملتا تساقا جابير مساخري أو في السيد دس ملكي حديات ناصر يلنا نفتو يسوس كرسوس ننتانا محرات لما وقويتا محرات كابل لنا الانتفات برهان قز كاد ما بنفسنا يكون زاد احنا مرات كاي مسا لحقوسنا حيوانات كاي قلز وقويتا كلكم كابرسة حلونا كم تتزرب قيد ما تقبلنا أما قلنا من قهان سلام ببال يتقاقينا بخط مرسل تغنس خاي خمو عبد قطر زي بلو تغان سقدل كالنا نابقى أبزؤنا لك زي سمعنا خامنا تصورن حتياتنا نتعقس نسخاها كما يزيابير أملغنا نسخا محاريخا اسم مهاري እግዚአብሔር አምላክን سمايات نبرابونا سنكاي قدس فراد كاغم تاب سنبايكم عليك مقبلنا لما عملنا ودلنا بدلنكم زحلقنا الله بدلنا صفورنا كالفاد عنا النامبر فتنا تدونا انقستن عين كبر نزل على النات كاين معمين اوزت يا مريم من قدوس قبري منا سلامتا سلام لك الله حيث قدن قدري سقاخون دنقلي عدي جابير صباحون ويتا سلامي لك الله سقيك عبان استبرتي غيث كرسكم برغيو وملي تسقى جابير مساقي وفستي دس بلكي حاد الناصر يلنا نفتو ودخي يسوس كرسوس منتانا بحرات لمننا امين نشراغو لقجير وداب سرزخون كان بزعلم زتقلس كان دكسب كان غنن كتاب بين كاخا نحريات كاسنات مسراغا مون عين واريغا وبصعب سنات كابني نهزو غام دحنت مسراغا كتر بفقار كاتقلس كاكا ماخا كمحارم قدسنا أملاق منالو حجر ما كم زفر آرب لنا كما يهت محرد كارمان بسانا دمسيس كابانا نحرق خلصك حوصين فلين ودم أبسانا دمسيس لمن كل ساعة نك كما محارم قدسنا من ألو حجر ما كم بزمحرات فقرخا يقرب لنا كم أبيات محرات كادما أبسانا دمسس لمن كل ساعة نزل عالم عالم يزيني وزلفني ولا أعلم تنبر أملاقنا بملاك تودسن تمسكن تودسن وكل ما دركات خنا دارش كنا عتود عدل كنا نسخاها مسكانا قدسن حانا عصرنا يسرك مسكانا ونفل كان نسخانا كلنا محسنتان لما نتقبل سمام سركان السول سنة جنا مع ذاب نتابعنا كلنا بزي مجنا بزي سارة بزي ما كفن حلو نجارنا كم من دلاسنا إنتنا ما كابن وعدنا مشنا وكم من حياتي متادهن بصلاة كلهم تم كفترة عالم جسمر خمس سنة بأخذ دحنا حوسنا بحال ورد خمس أنس منفذ كل سن مسكانان صنعات بوزل لك عالم من كل ساعة نزل عالم عالم يزيني
ወለዓለመ ዓለም በእንተ ሥላሴከ እግዚኦ ተሳሃለነ በእንተ ሥላሴከ እግዚኦ ተሳሃለነ በእንተ ሥላሴከ እግዚኦ ተሳሃለነ በእንተ ህላዌከ እግዚኦ ተሳሃለነ በእንተ ረድኤትከ እግዚኦ ተሳሃለነ በእንተ ትስብእትከ እግዚኦ ተሳሃለነ በእንተ ልደትከ እግዚኦ ተሳሃለነ በእንተ ማኅፀና ዘጾረከ እግዚኦ ተሳሃለነ በእንተ አይዳውያ ለገሰሳከ እግዚኦ ተሳሃለነ በእንተ አብራክያ ለሃከፋከ እግዚኦ ተሳሃለነ በእንተ አጥባትያ ለሐፀናከ እግዚኦ ተሳሃለነ በእንተ ከናብርያ ለሳማከ እግዚኦ ተሳሃለነ በእንተ ዘባና ዛዘልከ እግዚኦ ተሳሃለነ በእንተ አይጋርያ ለአንሶሰዋ ምስሌከ እግዚኦ ተሳሃለነ በእንተ ግዝረትከ እግዚኦ ተሳሃለነ በእንተ ጥምቀትከ እግዚኦ ተሳሃለነ በእንተ ጾምከ እግዚኦ ተሳሃለነ በእንተ ሕማምከ እግዚኦ ተሳሃለነ በእንተ ተይዞትከ እግዚኦ ተሳሃለነ በእንተ ጽፋትከ እግዚኦ ተሳሃለነ በእንተ ዘሰለቡ ክዳነከ እግዚኦ ተሳሃለነ በእንተ ቅስፈትከ እግዚኦ ተሳሃለነ በእንተ ኩራትከ እግዚኦ ተሳሃለነ በእንተ ቀኖትከ እግዚኦ ተሳሃለነ በእንተ ስቅለትከ እግዚኦ ተሳሃለነ በእንተ ሞትከ እግዚኦ ተሳሃለነ በእንተ ልግዘተ ገቦከ እግዚኦ ተሳሃለነ በእንተ ውሕዘተ ደምከ እግዚኦ ተሳሃለነ በእንተ ግንዘትከ እግዚኦ ተሳሃለነ በእንተ ዝህርከ እግዚኦ ተሳሃለነ በእንተ ብካያ ለእምከ እግዚኦ ተሳሃለነ በእንተ ሐሰና ለእምከ እግዚኦ ተሳሃለነ በእንተ ገያራ
ተሳልን እንተ ትንሣኤከ እግዚኦ ተሳልን እንተ ዕርገትከ እግዚኦ ተሳልን እንተ ሥጋከ ወደምከ እግዚኦ ተሳልን እንተ ዳግም ምጽአትከ እግዚኦ ተሳልን እንተ ዳግም ምጽአትከ እግዚኦ ተሳልን በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳለን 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 ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከም ቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ ማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብልምከ በአጽርዕት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመ ሰሙን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ
ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልህቀ በበህቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቅከ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንሶስብከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጸብከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሩከ ድኅሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰሃቡከ ከመ በግ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሃተቱከ ከመ ሰራቄ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ
ክርስቶስ ዘጸብከ መልታእትከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘድይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተኰራይከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተቄጸሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጸሩከ መስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተዩከ ቢያዘ ምስለ ሞት በእንቲአነ ስማነ አምላክነ ወመድኃኒነ ክርስቶስ ዘታገስከ ጽዕለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘረገዙከ ገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአዋስከ ደመ ወማየ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውረዱከ እመስቀል በእንቲአነ
አምላክነ ወመድኃኒነ ክርስቶስ ዘገነዙ ከዮሴፍ ወኒቆዲሞስ በእንቲአነ አምላክነ ወመድኃኒነ ክርስቶስ ዘወደዩ ከውስተ ዝህር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዛረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈስከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትኮነን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ካይበን አሰበቋ ለንግሥተ ኩልነ ማርያም እምነ ወሙለይዜ ነው መድኃኒነ ኢየሱስ ክርስቶስ ምስል ወነሐስስ ናስበቆን ወድስ ቤት አመሪሃ ብዝሃ ለመጸባብ ንጎስ ለትነብሩ ተንሱ ወለተረሙ ማብሱ ማርያም በቃለ ስብሐት ጸውዑ ስምዑ ተአምረ ድንግል ከመ ትስሙ ጸልዩ ቅድመ ሰላም ለቅድስት ድንግል መራተ
ማርያም በጽራህከ ተማኅፀነ ምህላነ ስማ አምላከነ ኩሎ ማረነ ኢየሱስ ክርስቶስ ተሳለነ ጰራቅሊጦስ መንፈሰ ጽድቅ ስረይለነ አስሃልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባይደ ይናምር ወለጻድቃን በጓሮሙ ድመሮሙ ለነስ ሰናይ ለመነ ማርከተነ ውእተ ትሰመይ ማርያም ሃሌሉያ ተሳለነ ወልድ ሃሌሉያ መንፈስ ቅዱስ ማሪ ተዘከረነ በሳይልከ መሐረነ ሃሌሉያ ተሳለነ ወልድ ሃሌሉያ መንፈስ ቅዱስ ማሪ ተዘከረነ በሳይልከ መሐረነ ሃሌሉያ ተሳለነ ወልድ ሃሌሉያ መንፈስ ቅዱስ ማሪ ተዘከረነ በሳይልከ ለከ ንዴኑ ስብሐት ወለተናርጋኮነ ማሪ ኃጢአተነ አስተስርይ ወተማኅፀነ ነፍሰነ ወሥጋነ
ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳለን በብዛ ደምስሳ በሳነ ወፈኑ ሳይለ ከላልየ እስመ ዘእምኀቤ ውእቱ ሳይል ሃሌሉያ መሐረነ አብ መሐሪ ወተሳል ሳሂለከ መሐሪ ይታፍአነ ተዘኪረከ ዘትካ በምህረት እስመ መሐሪ አንተ ወብዙሕ ሳሂልከ ለኵሎሙ ለጽዮን ይፄውኡከ ሰማይ ወትረ ከሃሊ ዘውስተ ዘውስተ አድኅኖ አምላክነ ጻድቅ እስመ ጽድቅ ቃሉ ዘይሳሎ ገፈኑ ለነ ሳሂል እስመ አብ ያክል ለተሳሎ ስብሐት ሎቱ ይደሉ ሃሌሉያ ኩቴት ሎቱ ይገዛል ለክርስቶስ ለእግዚአ ኩሉ ሃሌሉያ ሃሌሉያ መኑ ተስፋዬ ከእግዚኦ አመሐፀን ነፍሴ አቤ አምላክ አመሐፀን ነፍሴ አመሐፀን ነፍሴ አመሐፀን ነፍሴ ኩሉ ምግባር አደላን ለነፍሴ አብ አምላከ ምሕረት አመሐፀን ነፍሴ
ስብሐት ምግባረ እኩይ አድኅና አምላከ ምሕረት አማስን ነፍስ ሀበ ንጉሠ ስብሐት አማስን ነፍስ አማስን ነፍስ ኩሉ ምግባረ እኩይ አድኅና ነፍስየ ንሳሎ ናስተምሮ ለአምላክነ ጻድቅ እስመ ጽድቅ ቃል ዘይክልሎ ዋልዎ ዘይሳኖ አምላከ ነዳያን ረዳዬ ምንዱባን ናብየከ ተማይጸንን ለኮሎ ዋልቦ ዘይሳ አምላከ ነዳያን ዛዛጌቱና ናብየከ ለኩሎ ዋልቦ ዘይሳኖ ነዳያን ወተስፋ ቅቡፃን ናብየከ ተማይጸነ ከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ወበከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ነግ ከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ተርሰአከ እግዚኦ ምድረከ ሃሌሉያ ስማይ ጸሎተነ ወስእለተነ ወስረይ ኩሎ ኃጢአተነ ስማይ ጸሎተነ ወስእለተነ ዘሰማይኩ ጸሎቱ ወስእለቱ ተወከል ምህላነ ሰላመከ ሀበነ
ማይከልየነ ወሚጥማተከ እምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሀረድዎ ገመድዎ ወዘረው ስጋው ከመሐመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንስአ ሙታነ አባ ጊዮርጊስ በሰላም አደወ መንግሥተ ክብር አርየነ እግዚኦ ሳይለከ ሃሌሉያ ማይደረ ሰላምነ ቅድስት ተአሞሙ ለሰማዕት ወእቶሙ ለመላእክት ማርያም እምነ ባርከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተ መላከ ሰላምነ ሊቀ መላእክት ሚካኤል ሰይአን ወጸሊ በእንቲአነ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ወአልቦ ማይለክት ለሰላሙ ንአቤንቲአየ ሰናይት ብየ መዓዛ ቡሃ ከመኮል ወኩሉ ነገራ በሰላም ዓለም ወለዓለም ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ ለዓለም ወለዓለም ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ ለዓለም ወለዓለም ዓለም
ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ንስግድ ወንግነይ ላቲ ንትፈሳ ወንታሰይ ባቲ እስመ አምላኬቲ ድንግልናቲሃ ክልኤቲ ዛቲ ይእቲ ትንቢቶም ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ ይደሉ ክብር ወስብሐት ወለወልድ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ ክርስቶስ
በእንደ ሩፋኤል ማረነ ክርስቶስ
ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ተሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ተሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ተሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ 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 መሐረነ ክርስቶስ ማርያም ምሕረተ ወልድኪ ሐፀነ ማርያም ሰአሊ ለነ ማርያም ለለ ሰዓቱ ተግባረ ደዌው ለወልድኪ ንጥፋ ኩሎ መዓልተ ወኩሎ ሌሊተ ብዙ ኃጢአት ዘተገበረ ሙንተ ማርያም እምከ እግዚኦ ምሕረትከ በላዕሌነ
ማዕተከ ምኔት እግዚኦ ቀቦ ኩሎሙ ህዝበ ክርስቲያን ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን ነፍሰ አቡነ እንጦንዮስ ለጳጳሳትነ መቃርዮስ ወሲኖዳ ለሀገሪትነ ኤርትራ ለዛቴ ሀገር ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣውረድና ኣብ ኣርያም ዘሎ ማሕረት ኣውርደልና መሓሪኻ እሞ መሓረና ቀረ ባህሊኻ እሞ ኣምላኽና ይቕርበለልና በዚ ሓድሽ ዓመት ድማ ሓድሽ ልቦና ሃበና መገዲ ንስሓ ትሕዝካ ኣተሓሳስባና ለዊትካ ንሓስቦ ሰማያዊ ንሓስቦ መንፈሳዊ ንሓስቦ ድማ ዘለኣለማዊ ክኸውን ንስኻ ሓግዘና በረኸት ቅዱስ ዮሃንስ መጥምቅ በረኸት ረድኤት ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይለት መግብና ሎማ ሃበና ንሕና ንዝበደልና በደሎም ከም ዝሓደግናሎ በደልና ንዓሳና እንደገና ክፋድ ኸለና ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ ይመዓሚን ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕልና ቀደንገዲኸ ብስጋ ኾን ደንገዲኸ ኣደ እግዚአብሔር ጽባኦት ጐይታ ሰራዊት ሰላም ለክሎ ንስኻ ባንስብረት ለፍረቀርሶም ኦ ምልተሰጋ እግዚአብሔር ምሳኺ ኦ ፍስት ደስ በልኪ ኃጢአትና ሰሪየልና ነፍቶ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ስሉስ ቅዱስ ማረነ ስሉስ ቅዱስ ማከነ ስሉስ ቅዱስ ከሳለነ ገባዝታ መላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ካብ አንስቲ ብርክቲ ፍረከሶን ብሩክ እዩ ክርስቶስ ወድኺ ለምን ኃጢአትና ማድገዝና ቅዱስ ቅዱስ ንአብ ንወልድ መንፈስ ቅዱስ ክብርን ምስጋናን ይሁን ሎም ኩሉ ሰዓት ዘለዓለም ዓለም አሜን። እግዚኦ ተሳለነ ንቅዱሳን ደቀ መዛሙርት ንሳነ ወርያትካ ንዝንስራትኩም እትሪእዎ ዘለኹም ቅዱሳን ነቢያትን ጻድቃን እንደለይ ግና ካይራዩ ንዝንስራትኩም ሰሙ ዘለኹም ክሰሙ ደለይ ግና ግና ካይሰሙ እናታትኩም ግና ዝርያ ዘሎ አንትኩም ንሰማ ዘሎ ኣይዛምኩም ዛዝዮ ዘልካን ንሓና እውን ከማታቶም ቃል ቅዱስ ወንጌልካ ክንሰማዕ ክንሰርሕ ብጸሎት ቅዱሳን ብቕዓት ግበረና
ብፁዓን እለ ብፁዓን ፍኖቶሙ ወለያዕውሩ በእግዚአብሔር ብፁዓን እለ ያሐሱ ስምዖ ብፁዓን እለ ንጹዓን በፍኖቶሙ ወእለ ያዕውሩ
በረከት ቅዱስ ዮሐንስ መጥምቅ ክፈለና ብሰማያት ትነብር አቦና ሳይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣብሳና ንሕደገልና ካብ ኩሉ ክፋል ሕነና እምበር ናብ ፈተና ኣይተእትወን መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለካ ኣሎ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ስኽሪ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ቡሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢአትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ወንጌለ መንግሥት መንግሥት ወፅቆ ዛውፈና ውፈይ ኩልካኩ የዲያቆን ኣብ ልጆቹ የሱስ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ንገል ቃል ባርክ ንክብረ መንግሥትን ዘለዓለም ዓለም ክብሪ ምስጋና ይኹን። ወንጌል ሉቃስ ምዕራፍ 1 ካብ ቁፅሪ 5 ክሳብ 10 ብዘመን የረስ ንጉስ ይሁዳ ካብ ክፍለ ኣብያ ዘካርያስ ዝበሃል ካህን ነበረ። ካብ ኣዋልድ ኣሮን ከዓ ኤልሳቤጥ ትበሃል ሰበይቲ ነበረቱ። ክልቲኦም ኣብ ቅድሚ ኣምላኽ ጻድቃን ነበሩ። ኩሉ ትእዛዛት እግዚኣብሔርን ሕግጋቱን ብዘይጉድለት ዝኸዱ ነበሩ። ኤልሳቤጥ ከዓ መኸን ነበረት እሞ ውሉድ ኣይነበሮምን። ክልቲኦም ድማ ዕለቶም ዝሓለፈ ኣረገውቲ ነበሩ። ኮነ ድማ ምታራዊ ኮኑ። ኣብ ቅድሚ ኣምላኽ ግብሪ ክህነት ክገብር ከሎ ከም ልማድ ካህናት ናብ ቤተ መቕደስ ኣምላኽ ኣትዩ ዕጣን ክዓጥን ብዕጅ በጽሖ። በቲ ግዜ ዕጣን ከዓ ኩሉ እቲ ህዝቢ ብወፃኢ ኮይኑ ይጽሊ ነበረ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ክርስቶስ ደቂ መዛሙርቱ ኣመን ቃለ ቅዱስ ወንጌል ኪዳን ዘነግ መስዋዕ ዘሰርክ ዘነገሮም የማምለከም ረን ኢየሱስ ክርስቶስ ዘረ ትንሣኤሁ ሙታን እምቅድመ ዕርገቱ ሰሰማይ ሳይቦ ምርቱ ይሃሉ ምስለ ኩልነ ህዝበ ክርስቲያን ወምስለ ነፍሳት አግብርቲ ከዋናቲከ ለዓለመ ዓለም ቅዱስ
مثل كلكم مثلكم لأملاك عين لبنا نزبرا غلنا صلنا تخنا ركبنا تكاي مرز غلل كمان صراحة نتدفعتو فين تسمس كلو دخل حنكايو زي تفك عدس كايو بتزاد كارما ستتاتفه نتتفعل لغايو بمتو دخلتو الجغايو أو بيتام نتزنحنا ورد كان مسكنك كان نسيب كل ساعة مسكن خانة كل مسكن أيو كدن ساعات نبرنات كقال نات كان مخرج نات كتب نات كان صحن زلاكايها عالم كي تفتر مساقالو زغنا أبوات وارسل من حمس قال تقل ساقال كورتاتيا حارض وسانا وخام فوركان بيتنا يسكر سوسي سلطة بيتنا خبرت كان ودسكال لنا نواد نفس تحوت عذر إني من فشل زي بلا نتم تصدق بلا مزرعة نتام رجرك حتى توحيد مساعي ملحن نتم يا زحل من بعض بكل اللهم عاركم منا سركان مسكر اللهم نسعى مدري أم بسركن زسوع وسمعي إما بلاد كلام زعتا مزال نتام رمزان أن نتم قان بسنا تسجان حلم كل كون تغلى تكرشان كل مرازل وبيتاك عرفنا كل ساعة خلنا ودسنا بوام سالنا بسراب الباطنا نفلت علينا باخان خورو دهان بيتنا يسم بمسكانان صنعاتن زلكا نزل عالم عالم زبطو لك سبحان العالم በአማኑኤል ስሙ በማርያም ወላዲት ለመነን መሐረ አምላክ መሐረን ይቅረ ባህለ አምላክ ምቅረብልን ከምሕረት ከንበር ከንበረልና ይትደና እዚ ሓድሽ ዘመን አምላክ ነው ንሕና ንሕደሰሉ ንሕና ንልወጠሉ ብመንፈስ እናዕብየሉ ኩሉ ሰማያዊ ነገር ንደልየሉ ግበረልና ቅዱስ እግዚአብሔር አምላክና ንዓለም ኩላ ድማ ወሰላም ካልኣኸልና ከም ምሕረት ከንበር ከንበረልና ይትደና እዚ ኩሉ ብዓለምና ንሪኦ ዘለና ሕማቕ ነገር እግዚአብሔር ኣምላኽና ኣብ ዓለም ፅቡቕ ነገር ዝበሃል የለን ናትካ ግና ኩሉ ፅቡቕ እማ ኣምላኽና ብሰብ ዝመፀይቲ ኩሉ ክፉእ እማ ኣምላኽና ነቲ ክፉእ ኣርሒቕካ ሰላምካ ሃበና ነቲ ትህበና ሰላምካ ረድኤትካ ድማ ብክብሪ ክንሕዞ ሓይሊ ሃበና ኣብ ሰማያት ትነብር ኮነ ስምካ ይቀደስ ንስኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን نعلت انقرانا لهم هبنا نحن نتبدلنا بدلهم كم زحلقنا لهم بدلنا لساحنا كلهم نحن نعبر أفتنا يتأتونا منقسم حيث كبر نزلاب نتكلم وبرتي مريم ناي كدوس يبرير مراس سلام
ሰላም ለካ በሕልና ደንግል ስጋሁ ድንግል አደ እግዚአብሔር ሰላም ለክለሁ ስሪኻ ባንስተሮት ብረከት ስቦም ኦ ተሰጋ እግዚአብሔር ሳኺ ኦ ክስቲ ደስ ይበልኪ ኃጢአትና ሐሰና አፈፈቶ ኢየሱስ ክርስቶስ ምሕረት ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዕልኩም ከመይ ምሲኹም ከመይ ቀኒኹም እግዚአብሔር አምላኽና ዝተመስገነ ይኹን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸልናን ነታ ዝሃበናን ዝወሰኸልናን ሰዓትን መዓልትን ድማ ኣብ ቤቱ መፂና ንዑ ኸነመስግን ደለናዮ ክንልምን ዝኣበስናዮ ድማ ኣምላኽና መሓረና ይቕረ በለልና ክንብል ናብ ቅዱስ ቦትኡ ስለ ዝኣኻኸበና ክብርን ምስጋናን ንዕኡ ይኹን። ዝጸለናዮ ጸሎት ተማህለልናዮ ምህልላ ድማ ኣብ ቅድሚ እግዚኣብሔር ኣምላኽና ዓሪጉ እግዚኣብሔር ዝሰምዖ ዝቕበሎ ኮይኑ ድማ ንምሕረት ንበረኸት ንረድኤት ድማ ይግበረልና። እዚ ኣብ ዕድሜና ተወሲኽና ዘሎ ሓዱሽ ዓመት ድማ መፍረዲና ወይ ድማ ዓዳና ዘይኮነስ መጽደቒና ንበረኸትና ክኸውን ብመንፈስ ክንዓብየሉ ብተሓሳስባና ክንወጠሉ ብንስሓ ተሓፂብና ድማ ናብ ቅዱስ ሥጋኻ ናብ ክቡር ደምካን ናብ ስነ ምግባር እንበቕዓሉን እንጽመደሉን ዓመትን ዘመንን ግበረልና። ቀድም ኣቢልና ወንጌል ሉቃስ ምዕራፍ 1 ካብ ቁጥሪ 5 ክሳብ 10 ኣንቢብና ነርና። ብዘመን ሄሮድስ ንጉስ ይሁዳ ካብ ክልተ ኣብያ ዘካርያስ ዝበሃል ካህን ነበረ። ካብ ኣዋልድ ኣሮን ከዓ ኤልሳቤጥ እትበሃል ሰበይቲ ነበረቶ። ክልቲኦም ከዓ ኣብ ቅድሚ እግዚኣብሔር ኣምላኽ ጻድቃን ነበሩ። ብኩሉ ትእዛዛት እግዚኣብሔርን ሕግታትን ብዘይጉድለት ዝኸዱ ነበሩ። ኤልሳቤጥ መኻን ነበረት እሞ ውሉድ ኣይነበሮምን። ክልቲኦም ድማ ዕለቶም ዝሓለፈ ኣረገውቲ ነበሩ። ኮነ ድማ ኣብ ታራ ወገኑ ኣብ ቅድሚ ኣምላኽ ግብሪ ክህነት ክገብር ከሎ ከም ልማድ ካህናት ናብ ቤተ መቕደስ ኣምላኽ ኣትዩ ዕጣን ክዓጥን ብዕጭ በጽሖ። በቲ ግዜ ዕጣን ከዓ ኩሉ እቲ ህዝቢ ብወፃኢ ኮይኑ ይጽሊ ነበረ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ኩርሰት ደቀ መዛሙርቱ ንኣምን ቃለ ቅዱስ ወንጌል ካብዛ ዘንበብናያ ምዕራፍ 1 ቁጥሪ 6 መበገሲ ገርና ክንመሃር ኢና እሞ ኣምላኽና ድማ ኣብዛ ሰዓት እዚኣ ኣባይ ሓዲሩ ንኹልና ከምቲ ዘድልየና ገሩ ክምህረና ኩልኻትኩም ኣብ ጸሎትኩም ዘክሩኒ ብመንፈስ ክንሰምዖ ድማ ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። ከም መበገሲ ጥቕስና ክልቲኦም ከዓ ኣብ ቅድሚ ኣምላኽ ጻድቃን ነበሩ። ብኩሉ ትእዛዛት እግዚኣብሔርን ሕግታቱን ብዘይጉድለት ዝኸዱ ነበሩ። ቁጥሪ 5 ክንሪኦ ከለና እቲ ዘመን ሄሮድስ ንጉስ ይሁዳ ነጊስሉ ወይ ድማ ኣብ ስልጣን ዝነበረሉ ዘመን እዩ። ካህን ዘካርያስ ዓልየቱ ካብ ኣብያ ኤልሳቤጥ ድማ
ካብ ኣዋልድ ኣሮን ዓልየታ ነበረት ይመና ክልቲኦም ድማ ኣብ ቅድሚ እግዚኣብሔር ጻድቃን ብኩሉ ትእዛዛት እግዚኣብሔርን ሕግታቱን ብዘይ ጉድለት ዝኸዱ ነበሩ ውሉድ ግና ኣይነበሮምን ኤልሳቤጥ መኻን ነበረት ክልቲኦም ድማ ዕለቶም ዝሓለፈ ኣረገውቲ ነበሩ ውሉድ ብዘይ ምውላዶም ውሉድ ብዘይ ምርካቦም ወሊዶም ውሉድ ብዘይ ምዕባዮም ካብ እግዚኣብሔር ኣይረሓቁን ምስ እግዚኣብሔር ኣይተባእሱን ትእዛዛት እግዚኣብሔር ኣይጠሓሱን ሕግታቱ ድማ ኣየፍረሱን እንታይ ደኣ ብዘይ ጉድለት ዝኸዱ ነበሩ ኣቦታት ኣዴታት ኣሕዋት ኣሓት ሎሚ እዚ ቃል እዚ ንዓይ ንዓኻትኩም እዩ ሎም ገለ ዝሓተትናዮ እንተስኢልና ወይ ኣብ ካልኦት ንሪኦ ኣባና እንተዘየልዩ ድማ ቀልጢፍና እንታይ ኢና ንብል ህልውና እግዚኣብሔር ዳርጋ ምህላው እዩ ዘጠራጥረና ካህን ዘካርያስን ሰበይቱ ኤልሳቤጥን ግና መዘንኦም ይኹኑ ንሶም ክወልድዎም ዝኽእሉ ይኹኑ ወሊዶም ዝሓንገሩ ወሊደን ዘጥብባ ወለደን ዝሓዘላ ወሊዶም ዘዕብዩ ስድራ ቤት ይሪኡ ነይሮም እዮም ኣብ ከባቢኦም እቲ ካልእ ዝረአይዎ ምሕቋፍ ውሉድ ወሊድካ ምዕባይ ኣብኣቶም ስለ ዘይነበረ ውሉድ ስለ ዘይተዋህቦም ግና ጽድቆም ካብ እግዚኣብሔር ምቕራቦም ናብ እግዚኣብሔር እንታይ ይነሩ ሙሉእ ይነሩ ክልቲኦም ኣብ ቅድሚ ኣምላኽ እንታይ ነበሩ ጻድቃን ነበሩ ትእዛዛት እግዚኣብሔርን ሕግታቱን ድማ ብዘይ ጉድለት ሓልዮም ተጠንቂቖም ድማ ይኸዱ ነበሩ ውረድ ኢልና ኣብቲ ቁጥሪ 13 እንተ ደኣ ርኢና እቲ መልኣኽ ድማ በሎ ዘካርያስ ጸሎትካ ተሰሚዕልካ እዩ እሞ ኣይትፍራህ ሰበይትኻ ኤልሳቤጥ ወዲ ክትወልደልካ እያ ስሙ እውን ዮሃንስ ክትሰምዮ ኢኻ ኢሉ ካብ ቁጥሪ 14 ክሳብ 18 ዘሎ ድማ እንታይነት ዮሃንስ ከመይ ዮሃንስ ብልደቱ ኩሎም ከም ዝሕጐሱ ንሓጐስን ንተድላን ምዃኑ ስሙ ከይተረፈ ዮሃንስ ክትብሎ ኢኻ ኢሉ እቲ መልኣኽ ንዘካርያስ ከም ዘበሰሮ እዩ ዝነግረና ኣብ ሓድሽ ኪዳን ብጀካ ናይ ጎይታን ናይ ዮሃንስ መጥምቅን ናይ ካልእ ዕለተ ልደት ኣይንፈልጥን ኢና ኣይተጻሕፈን ቶም ኩሎም ሃዋርያት ቶም ኩሎም ኣብዚ መጽሓፍ ቅዱስ ተጻሒፎም ዘለዉ ከካብ ካበይ ዓልየት ምዃኖም ካበይ ቦታ ወይ ካበይ ስራሕ ከም ዝነበሩ እምበር ዕለተ ልደቶም ወይ ድማ ንልደቶም ብስራት ኣይነግረናን እዩ ናይ ዮሃንስ ግን ዕለተ ክጠንስ ምዃና ብስራት ስሙ ዝውለደሉ
እንታይ ዓይነት ምዃኑ ኣብ ማህፀን ከሎ ድማ ወዲ 6 ወርሒ ከሎ ብሓጎስ ኣብ ማህፀን ኣዲኡ ከሎ ከም ዝተሰራሰረ ድማ ይነግረና። ኣቦታት ኣዴታት ኣሕዋት ኣሓት ውፅኢት ናይ ምንታይ እዩ ቅዱስ ዮሃንስ እንድሕሪልና ውፅኢት ናይ ጸሎቶም ውፅኢት ናይ እምነቶም ውፅኢት ናይ ቅድስንኦም ውፅኢት ናይ ትእዛዛት እግዚኣብሔርን ሕጉታትን ብዘይጉድለት ድማ ምሕላዎም እዩ ውፅኢት እዩ። ከምቲ ሐዋርያ ቅዱስ ጳውሎስ ናብ ሰብሬን መልእኽቱ ምዕራፍ 11 ቁፅሪ 16 እንታይ ዝብል እቲ ቀዳማይ ቅዱስ እንተኾይኑሲ እቲ ብሕግ ከዓ ቅዱስ እዩ። እቲ ስር ቅዱስ እንተኾይኑ ከዓ ጨናፍሩ ቅዱስ እዩ። ክብሪ ንኣምላኽ ይኹን። ናይ ቅዱስ ዮሃንስ መሰረት ቅድስንኡ ሱር ቅድስንኡ እምበኣር እንታይ እዩ ድሕሪልና ናይ ካህን ዘካርያስ ኣቦኡን ናይ ኣዲኡ ኤልሳቤጥን ኣብ ቅድሚ ኣምላኽ ጻድቃናት ከም ዝነበሩን ሕጊ እግዚኣብሔር ዝሕልው ትእዛዝ እግዚኣብሔር ዘኽብሩ ብዘይ ጉድለት ዝመላለሱ ዝነበሩ እቲ መልኣኽ ድማኒ ጸሎቶም ኣብ ቅድሚ ኣምላኽ ከም ዝበጽሐ ከም ዝተሰምዐ ፍርያት ናይዚ ጸሎት እዚ ድማ ኤልሳቤጥ ሰበይትኻ ክትጠንስ እያ ወዲ ድማ ክትወልድ እያ ኢሉ ድማ ተበሰረለና። ኣቦታት ኣዴታት ኣሕዋት ኣሓት ሎሚ ብዙሕ ነገር ንደልዮ ነገር ኣሎ። ምስ ኣምላኽ ግና እንታይ ኮይንና ኣለና? ሕቆን ከብድን ኮይንና ኣለና። ውሉስ ኢኑ ናብ እንዳ ጠንቋላይ ዝኸይድ ውሉስ ኢኑ ነቢይ ዶ ራእይ ዝገርኢ መፂሎ ተባሂሉ ኣብ ዝቐዲሱ ራእይ ዝርኢ መፂሎ ኢሉ ናብ ጠንቋላይ ዝጎይ እዚ እንዳገበርና ከመይ ገርና ሕቶና ካብ ኣምላኽ መልሲ ክንረክብ እምበኣር ዮሃንስ መጥምቅ እቲ ቀዳማይ ቅዱስ እንተኾይኑሲ እቲ ብሕጉማ ቅዱስ እዩ። እቲ ሱር ቅዱስ እንተኾይኑ ድማ ጨናፍሩ ድማ ቅዱስ እዩ። ኣቦታት ኣዴታት ኣሕዋት ኣሓት ዘርእና ቅዱሱ ተኾይኖም ታንገብር ኣለና። ንሕና ቅዱሳት ክንከውን ኣለና። እቲ ሱርኹስ እቲ ጨንፈር ድማ ቅዱስ ክኸውን ኣይክእልን እዩ። እቲ ዘርኢ ርኩስ እቲ ፍረ ድማ ቅዱስ ክኸውን ኣይክእልን እዩ። ናይ ቅድስንኦም ናይ ካህን ዘካርያስን ኤልሳቤጥን ቅዱስ ዝኾነ ዘገርም ብመገዲ ኤልያስ ዝኸይድ ብትብዓት ነገሥታት ዝግስጽ ኣብ ማህፀን ከሎ ንኣምላኽ ዘኽብር ንኣምላኽ ዘመስግን ልደቱ ፍሉይ መንፈስ ቅዱስ ዝመልኦ ንብዙሓት ድማ ናብ እግዚኣብሔር ኣምላኾም ዝመልስ ንዘይኡዙዛት ድማ ናብ ጥበብ ጻድቃን ዝመልስ ብመንፈስ ኤልያስን ብሓይሉን ቅድሚኡ ዝኸይድ ከም ዝተወልደ እዩ ዝነግረና። ኣቦታት ኣዴታት ኣሕዋት ኣሓት ኩሉ ክቐንዓልና ኩሉ ክጽብቐልና ሱርና ይጸብቕ ሎሚ ቀዳማይና ቀደስ ሎሚ ኣብ ቅድሚ ኣምላኽ ትእዛዛቱን ሕግታቱን ሓሊና ብዘይ ጉድለት ንኺድ እሞ እግዚኣብሔር ድማ እቲ ንሪኦ ንደልዮ ጥራሕ ዘይኮነሲ ዘይንሪኦ እውን ክህበና እዩ። ከምቲ ኣብ ትንቢት ኤርምያስ ምዕራፍ 33 ቁጥሪ 3 እንታይ ኢልዎ እግዚኣብሔር ኣምላኽ ንኤርምያስ ኣብ ቤት ማእሰርቲ ከሎ ፀዋዓኒ እሞ ክምልሰልካ ዘይትፈልጦ ዓብይን
ስውርን ነገር ድማ ክህበካ ኢሉ ክብርና ኣምላኽ ይኹን ኣብቲ ናይ ንግሆ ችዳና እንታይ ዝብል ኣለና ጸሎትና ከይለመናዮ ዘድልየና ፈሊጡሲ ይህበና ዝብል ኣሎ ኣቦታት ኣዴታት ኣሕዋት ኣሓት ሎሚ ዘርእና ክባረኹ ዘርኡና ቅዱሳት ክኾኑ ንሕና ኢና ሱሮም ንሕና ኢና ተቐዳማይ እሞ ተቐዳማይ ቅዱስ እንተኾይኑሲ እቲ ብሕቕፓ ቅዱስ እዩ እቲ ሱር ቅዱስ ተኾይኑ ድማ እቲ ጨንፈር እንታይ እዩ ቅዱስ እዩ ናትና ቅድስና ንደቀና ተላይ ቅዱስንኦም እዩ እሞ ናይ ኤልሳቤጥን ናይ ካህን ዘካርያስን ኣብ ቅድሚ እግዚኣብሔር ብቑዓት ደልዮም ውሉድ ኣይኮኑን ጥራሕ ጽልዩ ነይሮም ዘካርያስ እውን እኮ ሰበይተይ ኣሪጋ እቲ ናይ ኣዴታታ ልምዲ ገዲፍዋ እዩ ኣነ ድማ ሸምጊለ እየ እቲ ጸሎቶም እቲ ትእዛዛትን ሕግታትን እግዚኣብሔር ምሕላው ብዘይ ጉድለት ምምልላሶም ጻድቃን ምዃኖም ውሉድ ክረኽቡ ኢሎም ኣይኮኑን ነይሮም ኣብ ውሉድ ምርካብ ይኹን ኣብ ውሉድ ምስኣን እንታይ እዮም ነይሮም ኩሉ ግዜ ጻድቃን ኩሉ ግዜ ድማ ሕግታቱን ትእዛዛቱን ሓልዮም ብዘይ ጉድለት ዝኸዱ ዝነበሩ እዮም ኣቦታት ኣዴታት ኣሕዋት ኣሓት ሎም እኮ ተረኺብና ነመስግን ተስኢና ድማኒ ናብ ክሕደት ገጽና ንበዶ ኣሎ እዩ እግዚኣብሔር ኢልና ኣብ ህልውና እግዚኣብሔር ንጣራጠር እኳ ኢና ኮይና ሎሚ ከምቲ ኣቦና እዮም ኣብ ኩሉ ሙሉእ ዝነበረ ንሕና ድማ እንታይ ኢና ክንከውን ዝግባአና ኣብ ኩሉ ነገር ሙሉኣት ክንከውን ኣብ ዘፍጥረት ምዕራፍ 7 ቁጥሪ 1 እግዚኣብሔር ኣምላኽና ነቦና ነው ክዛረበ ከሎ እንታይ እይዎ እግዚኣብሔር ድማ ንነበሎ ኣብ ዛበሎ ደዚኣ ኣብ ቅድመይ ጸዲቕካ ረኺበካ እየ እሞ ምስ ብዘላ ቤትካ ናብ መርከብ እተበሎ ክብሪ ንኣምላኽ ይኹን ኣቦታት ኣዴታት ኣሕዋት ኣሓት ሎሚ ምድርና ሎሚ ዓለምና ሓደ ከምኖ ኣብ ቅድሚ እግዚኣብሔር ጸዲቑ ዝርከብ የድልየና ኣሎ ምክንያቱ እቲ ቅድስና ናይ ኖህ እቲ ጽድቂ ናይ ኖህ ኣብ ቅድሚ እግዚኣብሔር ጸዲቕካ ተረኺብካ ኣኻ እንታይ ግበር ምስ ብዘላ ቤትካ እንታይ ግበር ናብ መርከብ እቶ እታ መርከብ ድሕነት እያ ኩሉ ብማይ ክጠፍእ ኩሉ ከም ዘይነበረ ክኸውን ኩሉ ክድምሰስ ኩሉ ክመውት ኩሉ ክጠፍእ ከሎ ግና ብፍረ ጽድቂ ናይ ኖህ ግና ንሱን ዓልየቱን ናብታ መርከብ ድሕነት ኣትዩ እሱን ደቆን ድማ ከም ዝድሓነ ኣቦታት ኣዴታት ኣሕዋት ኣሓት ሎሚ ስለ ህይወትና ሎሚ ስለ ደቅና መርከብና ሎሚ መን እያ እዛ ቤት ኣምላኽ እያ መህደም ካልእ የብልናን መጸጊዒ ካልእ የብልናን ምስ ብዘላ ቤትካ ናብ መርከብ እቶ ምስ ብዘላ ስድራና ምስ ዓልየትና ናብ ቤት ኣምላኽ ክንኣቱ እግዚኣብሔር ሎሚ ይደሊ ኣሎ ከምቲ ክልቲኦም ኣብ ቅድሚ ኣምላኽ ጻድቃን ኮይኖም ዝተረኽቡ ኣብቲ ሰብ ዝተሰኣነሉ ሰብ ብምፍጣር ጠረይሲ ተጣዓስኩ እኮ ኢሉ እግዚኣብሔር ከቢድ ቃል እኮ እዩ ሰብ ብምፍጣረሲ ተጣዓስኩ ዕድሚኡ ነዊሕ ይነር እሞ ግብሪ ክፉእ ስለ ዝኾነ እንታይ ካብ ሕጂ ንኔ 120 ይኹን ዕድመ ተዋህቦ ይኹን ናይ ሰብ ዝበሎ ብምንታይ ብግብሪ ደቂ ሰባት ዝመጽ እዩ ኣብ ዘፍጥረት 17 ቁፅሪ 1 እንታይ ዝብለና ኣብርሃም ወዲ 99 ዓመት ምስ ኮነ እግዚኣብሔር ተራእዮ ኣነ እቲ ኩሉ ዝኽእል ኣምላኽ እየ እሞ ኣብ ቅድመይ ተመላለስ ፍጹም ከኣኮን በሎ
ክብርን ኣምላኽ ይኹን ኣቦታት ኣዴታት ኣሕዋት ኣሓት ሎሚ 99 ዝገበረ ዳርጋ ደሊኻ እዩ ዝርከብ ኣብ ሙዝየም ዝቕመጥ ኢኻ ትረክብ ተረኸብካ እውን በሊዐ ይበላዕኹን ሰስየይ ሰተኹን ዝብል ካብ ኮፍ ዝበሎ ካብ ዝደቀሶ ክትስእ ዘይክእል እዩ ኣብቲ ግና ንኣብርሃም ወዲ 99 ዓመት ከሎሲ እግዚኣብሔር ተራእዮ እቲ ዝኩሉ ዝኽእል ኣምላኽ እየ ድማ በሎ ኣብ ቅድመይ ተመላለስ ፍጹም ኩን ድማ በሎ ኣቦታት ኣዴታት ኣሕዋት ኣሓት ሎም እግዚኣብሔር ይገለጸልና እግዚኣብሔር ተገሊጸልና እግዚኣብሔር ተራእየና እቲ ዝኩሉ ዝኽእል ኣምላኽ ኣነ እሞ ኣብ ቅድመይ ድማ ፍጹማት ኮንኩም ተመላለሱ ምስ በለና ንሕና ድማ ኣብ ቅድሚኡ ፍጹማት ኮይና ክንመላለስ ድማ ኣምላኽና ፀጉኡ የብፅሐልና ኣቦታት ኣዴታት ኣሕዋት ኣሓት መፀዋዕቲ ኣምላኽ ዕድመ ኣምላኽ ቃል ኣምላኽ ንጽድቅና ንፍጹም ኮይና ኣብ ቅድመ ኣምላኽ ክንርከብ ሕጂ ኣብዛ መርከብ ዝኾነት ምስሊ መርከብ ዝኾነት ቤተ ክርስቲያን ድሓዳይ ድማ ኣብታ ሰማያዊት ዘለዓለማዊት ክንኣቱ እግዚኣብሔር ንሱ እዩ ዝደሊ ዘሎ ከምቲ ጥበበኛ ሰሎሞን ዝበሎ ምዕራፍ 3 ንኹሉ ግዜ ኣለዎ ኢሉ እዩ እግዚኣብሔር ክህበና ከሎ ኣምላኸይ ክንስእን ከለና ድማ ካብኡ ክንእለ ይኮነን ሎሚ ንሕና ኢና ኤልሳቤጥን የውሃንስን ዘካርያስን ሎሚ ንሕና ኢና ኖህ ሎሚ ንሕና ኢና ኣብርሃም ኣብ ትንቢት ኢሳያስ ቁጥር 3 ምዕራፍ 3 ቁጥር 10 ይቕረታ ኣብ ትንቢት ኢሳያስ ምዕራፍ 3 ቁጥር 10 እንታይ ዝብለና ንጻድቕ ፍረ ግብሩ ክበልዕ እሞ ተዓዊትካ በሎ ስለ ቃል ኣምላኽና ምስጋና ይብፅሓዩ ምክንያቱ ፍረ ትበልዕ ናይ ምንታይ ኢኻ ናይዚ ዘረኣኻዮ ኢኻ ናይዚ ተኸልካዮ ኢኻ ትቕንጥብ ናይዚ ዘረኣኻዮ ኢኻ ተዓፅድ ናይ ዘይዘረኣኻዮ ይተዓፅድን ኢኻ ናይ ዘይተኸልካዮ ድማ ኣይትቕንጥብን ኢኻ እሞ ንጻድቕሲ ፍረ ግብሩ ክበልዕ እሞ ተዓዊትካ በሎ ኣቦታት ኣዴታት ኣሕዋት ኣሓት ሎሚ ግብርና እንታይ እዩ ዘርእና እንታይ እዩ ሎሚ ፍሬና እንታይ እዩ ሎሚ ኣብ ቅድሚ ኣምላኽ እተዓወትና ዲና ዝኸሰርና ዝኸበርና ዲና ዝሓሰርና እንታይ ኢና ሎሚ ንሕና ምክንያቱ ቅዱስ ዮሃንስ መጥምቅ ናይ ምንታይ ፍረ እዩ ናይዚ ናይ ጽድቂ ፍረ እዩ ንጻድቕሲ ፍረ ግብሩ ክበልዕ እሞ ተዓዊትካ በሎ ፍረ ጸሎቶም እዩ ፍረ እምነቶም እዩ ፍረ ትዕግስቶም እዩ ፍረ ጾሞም እዩ ፍረ ኩሉ ሰናይ ግብሮም እዩ ፍረ ኩሉ ኣብ ቅድሚ እግዚኣብሔር ፍጹማት ኮይኖም ምርካብ እዩ ሎሚ ድማ እግዚኣብሔር ንዓና በዚ ሓዱሽ ዘመን ከምኡ ክንከውን እዩ ዝደልየና ዘሎ ኣቦታት ኣዴታት ኣሕዋት ኣሓት ፍረ ጽድቂ ክንበልዓሉ ኣብ ቅድሚ ኣምላኽና ድማ ተዓዊትኩም ዝብል ድምፂ ዓወት ድምፂ ሓጎስ ክንሰምዓሉ ነዚ ዘመን ኣምላኸይ ፍረ ጽድቂ ዝበልዓሉ ኣብ ቅድሜኻ ድማ ዕዉት ኮይነ ዝርከበሉ ግበረለይ ክንብሎ ይግባአና ክልቲኦም እንታይ ነበሩ
قدم أملاخ صادقان نبرو بكل تأزازات እግዚአብሔር ሕግታቱን ድማ በዘይ ጉድለት ዝኸዱ ነበር ደምኮ ምጉዳል ጥራሕ አይኮነን እናትና ኃጢአት ከም ነጉድል ውን አይንፈልጥን ኢና ጉድለትና ውን አይርዳእናኒ ጉድለትና ተዝርዳእና መላእልና ተልናዮ አምላኽና ምመልኦ مودقنا زي ردعنا مقدالنا زي ردعنا حقتاتون تؤزازاتون دما مفراسنا زي ردعنا ينازل لنا كمتي تنبيت إساياس قدم نبي إساياس النار أيو سمامات إذن خلوهم سمامات عين خلوهم دما عورات لب خلوهم دما زي يستوقعوا زبالنا نعنا إذ مسد أمو حجنا إذا حدش عمد لومي فرا قبر الصدقنا خنبال علو أقد ما أملاخنا دما تعاوتكم زبل دمت حقوس كن مقوسلو እግዚአብሔር ንኩልና በዛ حدوش عمل حدوش منفس بتحساسبنا يلوطنا لوط نبلو يحدثنا نبلو حيلها بنا نبلو أما تصو ملختنا أما صحاف مثالي مراف 18 قصر 10 سم እግዚአብሔር ጽኑዕ ግንብ እዩ ጻድቅ ናውኡ እዩ ያዕቆብ ስለ ቃሉ አምላኽና ምስጋና ይጽሐዩ ስም እግዚአብሔር እንታይ ጽኑዕ ግንብ እዩ ስም እግዚአብሔር አይፈርስ አይነቃ አይአረግ አይደክም እሞስም እግዚአብሔር ጽኑዕ ይማ እትጻድቅ እትተሰውዕል እትለባንሲ ታይገብር ናውኡ በዩ ይዕቋብ አቦታት አዴታት አሕዋት ሓትሎም ዘዓለምና ምዕቆብ የብላን ሓኒምካ ትኸድካዮም መይቶም ጸንሑ ካብሉ ወለድና ገለ ደሊኻ ትኸድካዮም ካባኻ ንላዕሊ ተሸጊሮም ዝጸንሑ ስም እግዚአብሔር ግና ተደሊናዮ ንኩሉና ጽኑዕ ገንቢ እዩ እሞ እዚ ሓድሽ ዓመት እዚ ስም እግዚአብሔር ጸግዕና ስም እግዚአብሔር ደጀና ስም እግዚአብሔር ኃይልና ስም እግዚአብሔር ድማ ኩሉ እንትናና ክኸውን አምላኽና ይለውጠና ናብኡ ጎይና ክንዕቀብ በተሐሳስባና ለዊጡ ውስጥና ይሕዲሱ እቲ ጽኑዕ ግንቢ ዝኾነ አምላኽና እንፈልጠሉ ዘመን ይግበረልና ነቶም ጻድቃን ዝነበሩ ሕጊ እግዚአብሔር ትእዛዛት እግዚአብሔር ብዘይ ጉድለት ሓልዮም ዝኸዱ ዝነበሩ ከም አርእስና ንኤልሳቤጥን ንካህን ዘካርያስን ክንመስል አምላኽና ርዳእና ምክንያቱ ፍረ ጸሎቶም እንታይ ዓይነት ዝመሰለ ሰብ ተወሊዱ ብዙሕ ዝመግለጽ እዩ ብብዙሕ ዝንገረሉ ናብ ናይ ነቢያት መወዳእታ ናይ ሓድሽ ኪዳን ድማ መፈለምታ ዝኾነ ተወሊዱ ምክንያቱ እሳቶም እንታይ ክስብሎ ዝኽእሉ ከምቲ ናይ ሃዋርያ ሮሜ እቲ ቀዳማይ ቅዱስ እንተኮይኑሲ እቲ ቢሕቁ ድማ ቅዱስ እዩ እቲ ሱር ቅዱስ እንተኮይኑ ድማ እቲ ጨንፈር ድማ ቅዱስ እዩ ምክንያቱ ሃዋርያ ቅዱስ ዮሐንስ መጥመቅ እንታይ ጨንፈር ሱሩ ጉንዱመን እዮም አቡኡን አዲእን እዮም ብምንታይ ብጸሎት ብቕንዕና ብእምነት ብኩሉ ነገር አምላኽና ንዖም የምስለና ንዖም መሲድና ንዓና ንበረኸት ኮይና ንደቀና ንዘርእና ንሃገርና ንቤተ ክርስቲያንና ንበረኸት ክንከውን ንቅድስና ክንከውን እግዚአብሔር ይሕግዘና ስለ ኩሉ አምላኽና ምስጋና ይብጽሐዮ ክልቲኦም ከዓ
ኣብ ቅድሚ ኣምላኽ ጻድቃን ነበሩ ብኩሉ ትእዛዛት እግዚኣብሔርን ሕግታትን ብዘይጉድለት ድማ ዝኸዱ ነበሩ። ንሕና ድማ ዘጉደልናዮ ዘፍረስናዮ ዝተጋገናዮ ኣብ ቅድሚ ኣምላኽና በዛ ሓዱሽ ዓመት ኣተሓሳስባና ለዊጥና ብመንፈስ ብንስሓ ተሓድሽና ብዘይጉድለት ሕግታቱን ትእዛዛቱን ሓሊና ኣኽቢርና ኣብ ቅድሚ ኣምላኽ ነዚ ዘመን ክንርከበሉ ኣምላኽ ንኹልና ኣብቲ ንደኹሞ ሓይሊ ኣብቲ ንጋብዮ ድማ እርማት ኮነና። ስለ ኩሉ ኣምላኽና ምስጋና ይብፅሓዮ። ሰማዕናዮ ኣብ ልብና ሓድረልና ሰሚዕና ክንገብር ገርና ድማ ክንጸድቕ እግዚኣብሔር ንኩልና ይሓግሰና። ክብርን ምስጋናን ኣምላኽ ይኩን። በስመ አብ ወወልድ ወመንፈስ ቅዱስ ምስጋና ይሁኖ መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ በንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ በእጃ ኩሉ ዓለም መስዋዕቲ ድሕነትና ክርስቶስ ቃል አምላክ በግ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛካ በሰማይ በምድር በሰማይ እምነትና ንጽና ባዕልኻ ርዳና ተንፈስካ ብምልኣኽ ባርኽ ጉባኤና ወሃቢ ሕይወት ጸጋ ጸጋ አሜን ሃሌሉያ አማን በአማን መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም አማን በአማን መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም
መንግሥተ ሥላሴ ዘለዓለም አማን በአማን አማን በአማን አማን በአማን አማን በአማን መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም ይብካ ዘይውዳእካ አልቦ ዘይሳነካ ንሒካ ዘይሕለለካ ፈልጤ ከምኡ ምዃንካ ጎይታዬ ተመስገን እብለካ ኢየሱስ ልዕለብለካ ሂብካ ዘይውድአካ አልቦ ዘይሳነካ ንሒብካ ዘይሕለለካ ፈልጤ ከምኡ ምዃንካ ጎይታዬ ተመስገን እብለካ ኢየሱስ ልዕለብለካ ሂብካ ዘይውድአካ አልቦ ዘይሳነካ ንሒርካ ዘይሕለለካ ፈልጤ ከምኡ ምዃንካ ጎይታዬ ተመስገን እብለካ ኢየሱስ ልዕለብለካ በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ ሃሌሉያ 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 አሜን ሃሌሉያ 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 አሜን ሃሌሉያ ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ ሃሌሉያ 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 አሜን ሃሌሉያ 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 ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ ሃሌሉያ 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 አሜን ሃሌሉያ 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 አሜን ሃሌሉያ ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ ሃሌሉያ
ሃሌሉያ ሃሌሉያ አሜን ሃሌሉያ ወሰላም በምድር ስምረቱ ለሰብ ሃሌሉያ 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 አሜን ሃሌሉያ ነፍሰና አዳወና ባኻ ምቕማተይተንሲ ኣብ ቅድሜኻ ተደፊ ኣምላኺኻሙ ወምልኸካ ንጉስ ኢኻሙ መንግሥትካ ነፍሰይ ናብ ኣምላኽ ማኩባ ኣዳወየልና ባኻ ካብ ምቕማተይ ተንስየ ኣብ ቅድሜኻ ተደፊየ ኣምላኺኻሙ ከምልኸካ ንጉስ ኢኻሙ መንግሥትካ ነፍሰይ ናብ ኣምላኽ ማኩባ ኣዳወየልና ባኻ ካብ ምቕማተይ ተንስየ ኣብ ቅድሜኻ ተደፊየ ኣምላኺኻሙ ወምልኸካ ንጉስ ኢኻሙ መንግሥትካ ቅዱስ እግዚአብሔር አምላክና ስለ ሁሉ ተመስገን። ዝማሬና ዝማሬ መላእክት ተቀበልካ ተቀበለልና ጸለና የጸሎት ተማህለልና የማለላ ድማ ሰሚዕካ ትምልስ አምላክ ስለ ዝኾንካ ኢና አምላክና ጸሎትና ተቀበል ለመናና ስማ ሰሚዕካ አምላክና ኩሉ ኩነታትና ቅንዓልና ኩሉ ከተንታትና ድማ አጸብቀልና ንዓለም ኩላ አምላክና ሰላም ካውርደላ እዛ ዘለና የሃገር ሰላም ሃባ ንሃገርና ንህዝብና ንጎራብትና መንጎና ድማ ሰላም ሃበና ዝሓመሙ ፈውሰልና ዝሓዘኑ ፃናንዓልና ተጨኒቆም ዘለው ርህወሎም ጠምዮም ፀሚዮም ዘለው ንስዓዮም ስጋብ ነፍስታት ፍትሓዮም ፋሕ ዝበለ ኣክቦም ኣብ ፀባን ዘለው ድማ መስተረፍ ጠረሎ ኣብ ኢድ ሓያላትን ጨቆንትን ወዲቆም ዘለው ሓራውፃዮም ወፈሩ ድሓኒት ወልና ኣብ ርሑቕ ናብ ቀረባ ዝገሾ ኣምላኽና ካብ መገሾም ሰላም ምደሰልና ወለድናዮም ኩሎም ኣወዳቶም ኣዋልዶም ባርኸልና ንዓኻ ዝኾኑ ግበረልና ኣብዚ ዘለዎ ትምህርቲ ኣምላኽና ስኻ ምስኣቶም ኩን ንሕና ምስኣቶም የለናን ስኻ ዘይብሉ ቦታ የለን እሞ ቅኑዕ ክሓስቡ ተማሂሮም ዓብዮም ተዓዊቶም ድማ ዝያዳ ኩሉ ኣብ ቤትካ ትከሉ ግበረልና ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና ሽሙ ክንፅውዕ ጥራሕ ዘይኮንናስ ንዑ ክንመስል ኣምላኽና ሓይሊ ሃበልና እዚ ዘመን እዚ ኣምላኽና ኣረጊትን ሓድሽን ዘመን የብሉን ዘመን ንሕድሶን ንዕርጎን ንሕና ኢና እሞ ንሕና ንልበት ሓሳስባና ንልወጠሉ ብንስሓ ድማ ውሽጥና እንሕደሰሉ ግበረልና ስለ ኩሉ ተመስገን ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፍቃድካ ኣብ ሰማይ ከምኡ ምድሪ ይኩን ዕለት መግብና ለማሃበና ንሕና ዝበደሉና በደልና ከም ዝሓደግናሎ በደልና ንዕውሳና ንግብና ፍዋድና ንነብር ካብ ፈተና ይተእትወና መንግሥትን ሓይልን ክብርን ንዘለኣለም ናትካ እዩ ኣሜን ኦዝቲ ማርያም ናይ ቅዱስና ሰላምታ ሰላም ለክሉ እና ድንግል ስጋኹ ድንግል ኣደ እግዚአብሔር ፀባኦት ቤተ ሰራዊት ሰላም ለክሉ ንስኺ ካብ ኣንስቲ ብርክቲ ክትረከብ ኦ ምልተ ጸጋ እግዚአብሔር ይምሳል ኦ ፍስሕቲ ደስ በልኪ ኃጢአትና ሰሪልና ነፍሰት ወድኸ ኢየሱስ ክርስቶስ ምንታና ሕረት ለምንልና አሜን ፍታዊ ስርግጂና አምላክን ወዳነ ኢየሱስ ክርስቶስ ካኒቀ ጋና ሰራያት ያደምጻ ሲያበሳ ሁሉ ለብርከሳት ይብርሃን እንቱም አብየ ካናት ወይ ዲያቆናት ሮን ሳይጎ ጻናት በበስምክ ኩንፍታኑን ጻህኑ ይረሰንስ ብሎን ስማት ዚዮ ማህረነ ክርስቶስ መልአክ ሰጥተ ዚዮ ማህረነ ክርስቶስ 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 ከምኡን በእንተ እግዝእትነ ማርያም ማህረነ ክርስቶስ መልአክ ሰጥተ
በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም አርነ ክርስቶስ በእንተ እግዝእትነ ማርያም አርነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም አርነ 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 ክርስቶስ በእንተ እግዝእትነ ማርያም መሐረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዚ ንዕፅፈን ድርብን ኮይኑ ይውረድ። እግዚአብሔር ይቀበሎ ኣብ ሰማይ ይዕረግ። Gracias.